ብዘይካ እቲ ስሩት መሰረት ንሱ ከዓ ኢየሱስ ክርስቶስ ካልእ መሰረት ክሰርዝ ዝኽእል ሓደ እኳ የልቦን። ቀደም ብዝተፈላለየ መልክዕ ዝተገልጸ ኣቦታትና ነቢያት ኣብቲ ዳሕራይ ዘመን ብኣካል ዝመጸ ናይ መወዳእታ ግልጸት ኣምላከ ቅዱሳን ናይ ነገሥታት ንጉስ ናይ ጎይታ ጎይቶት ናብ መላእ ዓለም ዝለኣኾም ንቅዱሳን ሃዋርያት ወንጌል ኣምላኽ ክሰብኩ ብስሙ ክፍውሱ ድውያት ዕውራት ክርእዩ ሓንካሳት ክኸዱ ከሕብዩ ሕሙማት ናይ ይሁዳ ኣንበሳ ዝተወልደ ካብ ዘርኢ ዳዊት ኢየሱስ ክርስቶስ እዩ ንሱ ትስሩት መሰረት ኢየሱስ ክርስቶስ እዩ ንሱ ትስሩት መሰረት ካብ ጥንቲ ዝነበረ ብባህሪኡ ምስኩን ስጋና ለቢሱ ዝተገልጸ ንዓና ንኸድሕን ክርስቶስ ናይ ቤተ ክርስቲያን ርእሲ መዓዝን ብደሙ ዘንጽሓ ዝቐደሳ ዘይብላ ርስሓትን ዕጣርን ከምኡ እንዲሁ ዝብል ኣብ መልእኽቲ ኤፌሶን ከየጨንቐኩም መርር ሱር በቒሉ ሰሊኾም ዝኣተዉ ኣለዉ ንድሕነትኩም ዝምንጥሉ መልክዕ ኣምልኾ ዘለዎም ዝኸሓዱ ሓይሉ ወግዒ ዓረግቶት ዝምህሩ ንቓል ወንጌል ዘቃልሉ ስሙዑና እምበር ክንሰምዓኩም ዘይብሉ ኣብ ጸጋ ክርስቶስ ከየውድቕኩም ጥንቅቕ በሉ ኣብቲ ሓቀኛ ጉንዲ ወይኒ ንዘላለም ተተኸሉ ኣብቲ ሓቀኛ ጉንዲ ወይኒ ንዘላለም ተተኸሉ ኣብቲ ሱር መሰረት ጸኒዕና ደው ንበል ብናይ ሰብ ስራሕ ተንኮል ከይንታለል ከምቲ ብንፋስ ዝድፋዕ ንየው ነጀው ዓይንበል ብፍሕሶ ሰይጣን ከይንውሰድ የለን ካልእ ወንጌል ብፍሕሶ ሰይጣን ከይንውሰድ የለን ካልእ ወንጌል ንሓርነትኩም ናብ ባርነት ከይትልውጥዎ እቲ ዝተውሃብኩምዎ ወንጌል ኣስጠንኩም ሓዝዎ መከራ ምስ መጸኩም ከይትርሕርሕዎ በቲ ቅዱስ ቃሉ ልብኩም ኣዕርፍዎ ኢየሱስ ዝብል ስም ጣዕሙ ጣዓምዎ ከምቲ ቅዱስ ዳዊት ዝበሎ ንዑስ ተማቐርዎ ከም ሃዋርያው ቅዱስ ጳውሎስ ብትብዓት ስበኽዎ ብክርስቶስ ኢየሱስ ሙሉዓት ካብ ኮና ካብ ማሕበር ዘውፅእ እንታይ ኣለና እንታይ ከነመኽኒ እንታይ ጎዲልና ካብ ሓርነት ባርያ ምዃን ዝመረፅና እቲ ሓደ ምስቲ ሓደ ክንድምር መሬት ዓሪቡና ኢየሱስ ክርስቶስ ብቑዕዩ ንምድሓና ኣይሁድ ኾነ ኣሕዛብ ብእምነት እዩ ዝድሕን ሓደ እኳ ብግብሩ ዝጸደቐ የልቦን ሕያው ምስክር እዩ ኣቦና ኣብርሃም ብእምነት ተተመስከረሉ ዝምክሓሉ የብሉን እስከ ክወስደኩም ናብ እሪት ዘለዋውያን ናብ መስዋዕቲ ፍሩድ ናብቲ ድኹምን ዘይጠቅምን ሓጢኣት ዘየስተስሪ ንእለቱ ዝኸድን ንኹሎም ዘገልገልዎ ናብ ሲኦል ዝዳጉን ንሕና እውን ከምኡ ኢና ነርና ኩላትና ርሑቓት መንኮን መድሓንና ካብ ዝኹላይ ጸልማት ኢየሱስ እንተዘይመጽእ ካብ ሰማየ ሰማያት ብደሙ ዓድጉና ካብ ኩሉ ዓሌት ቋንቋታት ኣንጺሁ ቀድሱ ዝሸሞና ናይ ንጉስ ካህናት ክብሩ ክንምስክር እዩ ብዘይ ምጉልዋል ኣቐዲሙ ብክርስቶስ ኣብ ሰማያት ዝባረኸና ቅዱሳን መንቅብ ዘይብሎም ክንኸውን ዝሓረየና ብሰናይ መደቡ ደቂ ክንኾን ቀደም ዝመደበና ኣብኡ ብደም ወዱ ድሕነት ሕድገት ሓጢኣት ኣለና ኩሉ ጸጋን ጥበብን ዘፍሰሶ ልዕልና ነቲ ብክርስቶስ ዝመደቦ ምስጢር ዘፍለጠና እቶም ኣቐድምና ብክርስቶስ ተስፋ ዝገበርና ወረስቱ ክንኸውን ብሓደ ወዱ ገይሩ መረፀና በቲ ናይ ምድሓን ወንጌል ሓኪሙ ናቱ ገበረና መንፈስ ቅዱስ ነቶም ጥሪት ኣምላኽ ዝኾንና ክሳብ እንድሕን ንውዳሴ ክብሩ ዕርቡን ርስቲ ዝሃበና ኣብ ትሕቲ ሰማይ ንምድሓንና ዝተውሃበልና ስም ብዘይካ ኢየሱስ ካልእ ኮቴ የለን ክባርዩ ዋጋና ወርቅን ብሩርን ኣይኮነን ኣቦ ኢልና ክንዛረብ ዘቕረበና ናብ ዝፋን ካብዚ ዝዓቢ እንታይ ኣሎ ውሉዱ ካብ ምዃን ብብርሃን ክርስቶስ ንመላለስ ብመንገዲ የማን ኩሉ ካብኡ
ኩሉ ካብዩ ብኡን ንዑኡን ዝተፈጠርና ህዝብን ኣህዛብን ሓደ ዝገበረና ኣብ መስቀል ተሰቂሉ ዝቐንጠጦ መርገምና መጋረጃ ሓጢኣት ቀንጥጡ ዝኣወጀ ሰላምና ኩልና ንፈልጦ ዶ ናይ ምስክርነት ዕዳ ከም ዘለና ኩልና ንፈልጦ ዶ ናይ ምስክርነት ዕዳ ከም ዘለና ካብ ዘረባ ዕሽነት ንውፃእ ካብ ዘይጠቅም ነገር እቲ ካብ ኣምላኽ ዝተለኣኸ ቃል ኣምላኽ እዩ ዝነግር ከም መጥምቕ ዮሃንስ ብትብዓት ንመስክር መርዓዊ ቤተ ክርስቲያን ኢየሱስ ክርስቶስ ክኸብር መርዓዊ ቤተ ክርስቲያን ኢየሱስ ክርስቶስ ክኸብር ብነቢዩ ሙሴ ኣብ ኦሪት ዘዳግም ዝተጻሕፈሉ ብእግዚአብሔር ኣቦ ኣብ ደብረ ታቦር ዝተመስከረሉ ኣዴና ቅድስት ድንግል ማርያም ኣብ ቃና ገሊላ ዝተዛረበትሉ መንፈስ ቅዱስ ኣብ ልዕሊኡ ወሪዱ ዘረጋገፀሉ ክስማዕ ዘለዎ ንሱ በይኑ እዩ ልብና ነኽፈተሉ ክስማዕ ዘለዎ ንሱ በይኑ እዩ ልብና ነኽፈተሉ ኩሉ ግዜ ንዛረብ ኣይሁድ ፈሪሳውያን እናበልና ካብ ናቶም ዝገደደ ክፍኣሲ ኣሎ ኣብ ዘመንና ብልማድ ንመላለስ ዘይነስተውዕል ፃውዒትና ከምቲ ንኣይሁድ ዝበፅሐ ወንጌል በፅሕዩ ኣባና ስለምንታይ ከም ሳኦል ክፍኣት መሊኡ ልብና ከም ሳውል ጎይታ እንታይ ክገብር ኣለና ዘይበልና ቃሉ ክንምስክር እዩ ነይሩ ፃውዒትና ቃሉ ክንምስክር እዩ ነይሩ ፃውዒትና ብጉጅለ ኣይንከፋፈል ከም ሰብኣ ቆሮንጦስ ብስጋዊ ፅንዒ ተላዒልና ኣሕዋትና ኣይንኽሰስ ኣሕዋትና ኣይንፅላእ ንኹን ከም ሰብኣ ቆሊኤስ ለባማት እዮም ነይሮም ከይዶም ነገርዎ ንሃዋርያ ጳውሎስ ለባማት እዮም ነይሮም ከይዶም ነገርዎ ንሃዋርያ ጳውሎስ ጳውሎስ እውን መለሰሎም ከምዚ እንዳበለ ኣጵሎስ ኣስተየ ጳውሎስ እውን ተኸለ ንምንታይ ትከፋፈሉ ምእንታ ኣኽምዶ ጳውሎስ እዩ ዝተሰቕለ ንስኹም ናይ ክርስቶስ ኢኹም ክርስቶስ ስለ ዘይተመቓቐለ ንድሕነት ኩሉ ዓለም ስጋና ለቢሱ ኣብ መስቀል ዝወዓለ ንድሕነት ኩሉ ዓለም ስጋና ለቢሱ ኣብ መስቀል ዝወዓለ ኣይዝሑል ኣይሙቕ ኣይንኹን ከም ቤተ ክርስቲያን ሎዶቅያ ንድሕሪት ኣይንመለስ ከምቶም ናይ ገላትያ ቃሉ ብእምነት ተቐቢልና መጻሕፍትና ንመርምር ከም ሰብኣ በርያ ቃሉ ብእምነት ተቐቢልና መጻሕፍትና ንመርምር ከም ሰብኣ በርያ ንኣይሁድ ዕንቅፋት ንዓና ግን መድሓኒና ንሕናሲ ነቲ ዝተሰቕለ ክርስቶስ ንሰብኽ ኣለና ኣብ መስቀል ውዒሉ ዝኣወጀ ሰላምና ብዘይካ ክርስቶስ የለን ዝተበጀወና ኢየሱስ ጥራሕ እዩ ደሙ ዘስተሰልና ካብ ዘይጠፍእ ዘርኢ ዳግም ዝወለደና ወዲ ህያው ኣምላኽ ገንሸር ፋሲካና ወዲ ህያው ኣምላኽ ገንሸር ፋሲካና ንዓና ክቢር ካብ ሰማይ ወሪዱ ኣብ መስቀል ተሸንኪሩ ኃጢአትና ከርሕቆ ዝኹላይ መከራ ኣብ ዝባኑ ፂሩ ካብ ደቕደቕ ጸልማት ኣውፂኡ ናብ ብርሃን ኣኽቢሩ ካብ ደቕደቕ ጸልማት ኣውፂኡ ናብ ብርሃን ኣኽቢሩ ክብሪ ምስጋና ንጎይታና ኢየሱስ ክርስቶስ ይኹን ዓመፅቲ ዝተገርፈ ኣይሁድ ፈሪሳውያን ከምዚ እንዳበልና ኩሉ ግዜ ታሪኾም ንትንትን ንናይናቶም እኩይ ግብሪ ዘንዕቕ ኣሎ ኣብዚ እውን ኣሕዋተይ ናብ ልብና ንመለስ ክርስቶስ ከይሓዝን ቃል መስቀል ወንጌል ሓይልና እዩ ንዓና ንድሕን ቃል መስቀል ወንጌል ሓይልና እዩ ንዓና ንድሕን መስቀልቲ ተራኺቡ እቲ ዝተሰቕለ ግና ደገ ጠጠው ኢሉ ማዕጾ ይኩሕኩሕ ኣሎ ምሳና ክድረብ ደልዩ መን እዩ ኣትዩ ኣብ ውሽጢ ልብና መን ነጊስሉ መርዓዊ ክርስቶስ ኣባና ክነብር ልብና ነኽፈተሉ መርዓዊ ክርስቶስ ኣባና ክነብር ልብና ነኽፈተሉ ጸሎትናን ልሞናናን ብስም ወድኻ ክንገብሮ ከምቲ ሓደ ወድኻ ንቅዱሳን ሃዋርያት ዝመሃሮ መከራና ኩሉ ሓጢአትና ኣብ ዝዋኑ ንሱ ስለዝፀሮ ንስኻ ጥራሕ ኢኻ ብመስዋእትካ ኣቦ ዝሰመሮ ስለዚ ኣቦ ስለዝሃበና ህያብ ብኩሉ ልብና ነፍቅሮ ናብ ክርስቶስ ንምፃእ ጣዕሙ ነስተማቕሮ ብስም ወድኻ ኢልካ ምፅላይ ናትና ዘይመስለና ኢየሱስ ዝብል ኣሕልፍና ሂብናዮ ነቶም ጎረቤትና ወያ ንሱስ ፍሉይ እዩ መድሓኒት ነፍስና ሕድገት ሓጢአት ኣብ ህቡ ናብ መንግስቱ ዘእተወና
ንህዝቢ ክርስቲያን ፍሉይ ርስቲ ኣብ ሰማይ ዘዳለወልና ኣብዚ ኩሉ ፀበባ ኣውፂኡ ወንጌል ሰላም ዝሃበና። ስለዚ ኩልና ንፍለጦ ኣስተምህሮ ቤተ ክርስቲያንና ክሳብ መወዳእታ ኣብታ ክርስቶስ ርእሳ መዓዝና ፀኒዕና ንንበር የማን ፀጋም ከይበልና። ዕብራውያን ምዕራፍ 4:9-11 እምበኣር ንህዝቢ ኣምላኽ ዕረፍቲ ሰንበት ተናቢራትሎም ኣላ። ከመይ እቲ ኣብ ዕረፍቲ ኣምላኽ ዝኣተወ ከምቲ ኣምላኽ ካብ ግብሩ ዘዕረፈ ንሱ እውን ካብ ግብሩ ክዕርፍ። ስለዚ ሓደ እኳ ናይቲ ዘይምእዛዞም ኣርኣያ ተኸቲሉ ከይወድቕ ናብታ ዕረፍቲ እቲኣ ከዓ ከነኣቱውን ይጋደል። ክብሪ ነቲ ተሰቒሉ ዘድሓነና ኢየሱስ ክርስቶስ። ወስብሐት ለእግዚአብሔር አሜን።